ክቡራት ተኸታተልቲ ምቁር ዕላል ብፍላይ ከዓ ህዝቢ ኤርትራ ሕቶላዕኒ በላዕ ክልተ ስጋ ምስላ እዩ ብኤርትራ ወይንከዓ ፀርፊ ድዩ በላዕ ክልተ ስጋሲ ፀርፊ ድዩ ምስላ ንመን እዩ ኸ በላዕ ክልተ ስጋ ዝበሃል ሕቶ እያ በላዕ ክልተ ስጋ ኣብ ኤርትራስ ይበሃል እዩ በላዕ ክልተ ስጋ ክበሃል ከሎ ጽቡቕ ሳይን ኣይኮነን ተተባሂልካ ማለት እዩ በላዕ ክልተ ስጋ ተይሉ ህዝቢ ኤርትራሲ ንጥዑይ ሰብ ኣይኮነን ድብሎ ማለት እየ ንገለ ነገር እዩ ድብሎ ማለት እዩ ሕማቕ ነገር እዩ እቲ ሰብሲ ሕማቕ ነገር ሳይን ዘለዎ ማለት እዩ እቲ መለሊኡሲ ሕማቕ እዩ ማለት እዩ ድሕሪ ከምኡ ፀርፊ ድዩ ምስላ ኣይፈለጥኳን ግን ፀርፊ ድያ ምስላ ንመን እዩ ኸ ድበሃል ከምኡ ኢልኩምሲ ኣብዚ ኮመንት ተጽሕፉ ኢንሻአሎ ናይ ብሓቂ ፈልጣ ደልየ ኣለኹ በላዕ ክልተ ስጋ ንመን እያ ትበሃል ክብለኩም ደሊ ሕቶ ናይ ሎም መዓልቲ እዚኣ እያ የቐኒየለይ ምቁር ዕላል ቻኔል